ይተሳሰራሉ። ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነ ልቦና ስብራት አካል ነው። አንችልም ብሎ ነው የሚያስበው። እኔ ላረጋግጥላችሁ እወዳለሁ፣ ኢትዮጵያ ትችላለች። ለሱ ንሕና ምስንድኽ ንነግድ ከለና ኣብ ደገ ባሕር ነይሩና ሎሚ እቲ ናትና ዝነበረ ቀይሕ ባሕሪ ይብፅሓናይ ወይ ክወሃበና ኣለዎ ክንብል ከለና ዝስከፍ ወለዶ ተፈጢሩ ስለዚ ነዚ ክንቅይሮ ኣለና ይከኣል እዩ ድማ እናበለ ይዛረብ ዘሎ እዚ ልውላውነት ንምትፋር ኣብ ሃይስት ሌቨል ኢና ንርኢ ዘለና ሜይቢ ንኤርትራ ኤግዛክትሊ ጠቕሳ ያለ ምክንያቱ እዚ ጉዳይ እዚ ብጅቡቲ ክኸውን ይኽእል ብታጁራ እውን ይወፁ ስለ ዝነበሩ ብሶማልያ እውን ክኸውን ይኽእል ስለዚ እቲ ዶብ ስፍሕ ዝበለዩ ቡን ወፅእ ነርና ክብል ከሎ ኤግዛክትሊ ኤርትራ ጥራይ ፒንግ ጌራ ክትከሶ ይትኽእልና ግን ዊ ኖው ፅቡቅ ጌርና ንሱ ይፈልጥ ንሕና ንፈልጥ ንኤርትራ ዝምልከት ዘረባ ይዛረብ ከም ዘሎ ሓደ እዚ ጉዳይ እዚ መበል ካልኣይ ግዜ ካብ ሓንቲ ስፒች በዚ ሓደ ወገን ንህዝቢ ኢትዮጵያ ንመንእሰይ ኢትዮጵያ ንምልዓዓል ዝጥቀመሉ ዘሎ ታክቲክ ምዃኑን ኣብቲ ጉዳይ ናይ ባሕሪ ዝብል ድማ ህዝቢ ኢትዮጵያ ኣብኡ ክዓስለሉ ነቲ ውሽጣዊ ምብልላዕ ክሰግር ዝሓስበሉ ዝነበረ ፋይን ንሱ ንበይኑ በሊሕ ኣብ ዓለም እዩ ዝመስሎ ንዓለም ኩላ ከሽክዕ ዝኽእል በምሓርኛ ምስ ተዛረበ ነቲ ህዝቢ ከለዓለሉ ነቲ ህዝቢ ኣብ ጎኑ ጠጠው ንኸብል ሓደ ናይ ዓብ ሕልሚ ናይ ኢትዮጵያ ከተግብር እየ እናበለ ኣጀንዳ ንኽፈጥር እዩ ዘሊ ዘሎ ማሕበረሰብ ዓለም ግን ብካሊእ እዩ ዘንብቦ ዘሎ ውፅኢት ናቱ ድማ ቅድሚ ነዊሕ እዋን ከሽክዕ እዩ ዝፍትን ነይሩ ወል ናት ኤኒሞር ኣብይ ኣሕመድ ከተሽክዕ ትፍትን ኢኻ ግን ንሓዋሪ ክትቅፅል ኣይትኽእልን ኢኻ ፎር ኤግዛምፕል ቱደይ ኢን ኣዲስ ኣበባ እዚ ትሪእዎ ዘለኹም ዩኤስ ሲኒየር ኣድቫይዘር ፎር ኣፍሪካ እዩ ዝበሃል ናይ ኣፍሪካ ዝለዓለ ኣድቫይዘር ናይ ኣብይ ኣሕመድ እዩ ናይ ዶናልድ ትራምፕ እዩ ናይ ዶናልድ ትራምፕ ኣማኸሪ ጥራይ ግን ኣይኮነን ደጊመ ዝብለኩም እዚ ናይ ቀረባ ናይ ቤተሰባዊ ርክብ እውን ኣለዎ ወዱ ነዚ ንጓል ዶናልድ ትራምፕ ተመርዒ ዘሎ እዩ ስለዚ they have a close relationship ብኻልእ ይረኸቡ ዶናልድ ትራምፕ ድማ ክትኣምንዎ ዘለኩም ኣብቲ ኣገዳሲ ፖዚሽንስ ዝብሎ ቤተሰብ እዩ ዝገብር ወይ ከዓ ቀረብቲ እዩ ዝገብር ስለዚ ኣብ ዝሓለፈ ኣድሚኒስትሬሽን ናቱ ናይ ብሙሉ ናሽናል ሴኪሪቲ ሓላፊ መን ነይሩ ሰብኣይ ጓሉ እዩ ነይሩ ስለዚ ኩሉ ግዜ ነቲ ቤተሰባዊ ነገር ብጣዕሚ እዩ ዝጥቀመሉ እዚ ቀረባ ናቱ ስለ ዝኾነ ዓብ ፖሊሲ ዓብ ሼፕ ናይ ምግባር ክእለት ዘለዎ እዩ ኪነቱ ዘለዎ ስልጣን ማለት እዩ ንቐፅል እንታይ ኢሉ ናብ ኣዲስ ኣበባ በፂሑ ምሱ ከምኡ ድማ ምስ ሕብረት ኣፍሪካ ኣቦ ወንበር ናይ ሕብረት ኣፍሪካ ተራኺቡ ነይሩ today in Addis Ababa I was honored to meet with Ethiopian Prime Minister Abiy Ahmed to reaffirm the enduring partnership between our nations ስለዚ ኩሉ ግዜ ብፅቡቅ ኢኻ ትጅምር ሳንድዊች ሜተድ ኦፍ ፊድባክ እዩ እዚ ክትፅሕፍ ከላ ኩሉ ግዜ ብፅቡቅ ኢኻ ትጅምር ስለዚ ኣብ መንጎ ክልቲአን ሃገራት ብርግፅ ድማ ኣብ መንጎ ኢትዮጵያን ኣሜሪካን ፅቡቅ ዝምድና ከም ዘለዎም ፍሉጥ እዩ ነቲ ዘለና ዝምድና ሪአፈርም ማለት ደጊምካ ንምንፃር ማለት እዩ enduring partnership between our nations we emphasize the importance of Ethiopia's engagement with its neighbors and its role in fostering peace and regional stability a key priority of President Trump We also discussed the range of commercial opportunities that advance mutual prosperity for the United States and Ethiopia. ስለዚ እንታይ ዝብል ዘሎ ተራኺብና ናይ ነዊሕ ዝምድና ዘለና እዩ emphasized እትርክብ ናትና ኣብ ምንታይ ዘነፀረ ወይ እውን ናይ emphasize ኣረጋጊፅካ ወይ ከዓ I don't know there is special emphasize ምግባር ኣጋኒንካ ዝግበር ማለት እዩ ኣተኩሮ ናቱ ናይ ትርክብ we emphasize the importance ነቲ ኣገዳስነት ናይ engagement Ethiopia's engagement with its neighbors ናይ ኢትዮጵያ ፅምዶ ምዛዕባ ፅምዶ እዩ ዝምህሮም ዘሎ ኢትዮጵያ ምስ ጎረባብታ ዘለዋ ፅምዶ ክትሕይሎ ክትክል ኣለዋ ከምኡ ድማ its role in fostering peace ተራናታ ኣብ ምዕዛዝ ናይ ሰላምን ርግኣትን ናይ ዞባ እዚ ድማ ኣነ ጥራይ ኩንኩን ዝብለኩም ዘለኹ ንፕሬዚደንት ዶናልድ ትራምፕ ቀዳምነት እዩ ሰላምን ርግኣትን ናይቲ ዞባ ቀዳምነት እዩ ስለዚ ቢዝነስ ርክብ ኣለና ዝምድናና ምሕዝነትና ኣሎ ግን ቀንዲ ኣተኩሮናትና ኤምፋሲስ ናይ ትርክብናትና ኢትዮጵያ ምስ ጎረባብታ ዘለዋ ፅምዶ ኣብ ምዕዛዝ ናይ ሰላምን ርግኣትን ናይ ምርግጋፅ ከምኡ ድማ ንምዕዛዙ ኣተተኪራ ክሰርሕ ኣለዋ ምክንያቱ ኪ ፕራዮሪቲ ኣገዳሲ ቀዳምነት ናይ ዶናልድ ትራምፕ እዩ ምክንያቱ ኣብ ኣዝዩ ሕልኽላኽ ዘለዎ ግዜ የመሓድር ስለ ዘሎ ዶናልድ ትራምፕ ተወሳኺ ዕግርግር ክህልዎ ይደልን እዩ ዘሎ ኣብ ቀይሕ ባሕሪ ከባቢ ንሑቲ ብክንደይ ሓይሊ ጠጠዋ ይበሉን ኣለዉ ግን ድሓን ኮይኖም ኣለዉ ካልእ ውግእ ነቲ ናይ ቀይሕ ባሕሪ መስመር ብፍላይ ንኣሜሪካ ክፀሉ ዝኽእል ክህልዎ ኣይደልን እዩ ዘሎ ስለዚ ካልእ ድማ ንክልቴና ከራኽብ ዝኽእል ነገራት ተዘራሪብና ኣለና እዩ ዝብል ዘሎ ኦኬ ፋይን እዚ ዘረባ እዚ ኣብይ ኣሕመድ ከምዘይተዋሕጠትሉ ምንታይ ፈሊጥና ክልተ ላይ ምዝ ሰብ እዚ ከም ተራኸበ ጥራይ ገሊፁ ብዛዕባ እንታይ ተዛሪብና ይበለን እዚ ድማ
أبي أحمد نفلطينا كل زي ماي براذر ماي جود فريند ماي قلمل نابله زلون زي لن إذا تفت السب كراخب كله أبزياجن بدحر مقارجة تري ملخت توهيبو خمزلو بقول درجاجس اسكال أبي أحمد كن صبغ معلتونا يوعلن يزلو صبغ زخون اللي يلن كال إثيوبيا and Eritrea فوليوم لذي أبيو كيدما إذا بدحر مقارجة دزارة بقولوا مخانن فلتنا كلاتهم تزاري بوم لهم زلو ناي إثيوبيا ناي أمريكا فلو يلوخ نا إثيوبيا أحمد صخلو ناي إثيوبيا ناي UK ناي US فلو يلوخ ويون أمباسادر ناب فلي مخاري ناب أبي كيدو مسابق الرهب كله ناي UK فورين مينستر ديفيد لامي زبال دما بمن قدناتو زوج أو مالتيو أبزي أبتو ويب سايتهم وتي زنبرة أتي بايتو نايت حجرون كم تزرار بلو so my lords the UK does not support أبزي حتون تايلهم حتى تمنيرم دارينا if we see this أبزي to ask His Majesty's government whether they are monitoring the escalating tensions between Ethiopia and Eritrea and what steps they are taking to reduce the risk of renewed cross-border conflict and protect civilians in the region. ስለዚህ ብዛዕባ ኣብ መንጎ ኤርትራን ኢትዮጵያን ኤርትራ ሓንቲ ትገብር ግን ድሓን ኣብ መንጎ ኤርትራን ኢትዮጵያን ዝቕፅል ዘሎ ቴንሽን ማለት ወጥሪ እናረሰነ ዝኸይድ ዘሎ ወጥሪ ከምኡ ድማ እንታይ ዓይነት ስጉምቲ ክወሰድ ይኽእል ነቲ ዘሎ ሪስክ ወይ እውን ዘሎ ፀገም ሓደ ናይ ክልተ ሃገራት ኩናት ኣብ ልዕሊ ህዝቢ ይኹን ኣብ ልዕሊ ሲቪል ድማ ብዙሕ ሽግር ክፈጥር ዝኽእል ኢሎም ዝሓተትዎ and then the UK does not support actions by any party that would bring conflict or instability to the region. Alongside partners, we continue to monitor the situation closely to warn both countries about the risk of inflammatory action and to urge constructive dialogue. So let's dive into نزي كنا تازي بغرباي كاتل وهم زلون بزخوني يقول ناب كيناتن ناب وترن كمدما ناب ريتشتن كوس الزخيل inflammatory زربا زدما نتي propaganda زغبر زلو نغراتون كوغت كم زل risk of inflammatory action زرب زلو اغرغر ناب كينات تغير سلزغل نزي كلتيو مغنات constructive dialogue هنات زخونه discussions زربان كجمر زغبر زلو وتر دما هدي كبل يحتلو with the leave of بسوء زامت كأطريهم وابحثر عمتات خصاب كمزي لا مسألة سلبتان متلوخالن እንታይ ዕላሙ ገንበር ለሐስብ ሰባል ላይ ብዛዕባ ጉዳይ ዘዛረብካ ደስምን ነገር እዩ ታዋና ነገር ግን ህዝማ ንቅድሚት ምክንያቱ ምስ ተፈጢሩ ዝነበረ ባህጊ ምስ ተፈጢሩ ዝነበረ ዩፎርያ ምስኡ ክቕፅል ኣይከኣለን ትኹነታት ኩናት ኣብ ቅዕ ተወዲኡ ተባሂሉ ናብ ካልእ መገዲ ክንከይድ ኢና ዝን ዝርዝራት ምናልባት ተገልፀ እንዳይተገልፀን ኣምፂና ክንዛረብ ንኽእል ኢና መወዳእታ ግን ናይ ኢትዮጵያ ኩነታት ንገዛ ርሱ ዝፈጥሮ ዘሎ ጉዳይ እዩ ድሕሪ ፕሬቶርያ እንታይ መፂኡ ኢትዮጵያ ኩነታት ስለምንታይ ነቲ ናይ ፕሬቶርያ ስምምዕ ዘይተተግበረ ንዑ ምትግባር ዘይከይድ ቅድሚ ምትግባር ቅድም ናይ ኣምሓራ ፋኖ ዝበሃል ኣሎ እሞ ንዑ ክነጥፍ ኢና ተባሂሉ ተበጊሱ ከምዚ ዓይነት ሕርያ ካብ ምንታይ ሎጂክ ኣብ በይናይ መጎድ ዝመፀ እዩ ምስ ካልኦት ዝተፈላለዩ ሓይልታት ኣብ ውሽጢ ኢትዮጵያ ዘሎ ሎሚ ፕሮስፐሪቲ ዝበሃል ኣሎ ፓርቲ ሎ ኢትዮጵያ ከምዚ ዝገብር ዝዕሎም ኻ ግዜኻ ምትፋጥራ እዩ የለን ናብ ኤርትራ ናብ ከባቢና ናብ ታኻትሎ ዘይኮነ ኣብ ውሽጢ ህዝቢ ኢትዮጵያ ተፈጢሩ ዝነበረ ተስፋን ባህግን በኒን እዩ የለን ሕጂ ካብኡ ክትሃድም ምእንቲ ሓድሽ ኩነታት ክፈጥር ትክእል ኣለካ ካብኡ ክትሃድም ምእንቲ ሓድሽ ኣርእስታት ከተምፅእ ትክእል ኣለካ ነዚ ናይ ብሓቂ ናይ ኢትዮጵያ ብድሆታት ክትፈትሕ እንድሕር ኮይንካ ሓደ ብሓደ ዘርዚርካ ብክልላት ደረጃ ረኣዮ ኣብ ውሽጢ ክልላት ዘሎ ሽግራት ረኣዮ ንገዛ ርእሱ ናብ حدش كنت كغيد ذكبوه ذنبر بتقديم تخصكو رقعيتاتون دار مزينكا أبيتوكا ذلو قلولا ومغدا تايبلون انتايتنا دحنت قلولا يسات قلولات قطبا قلولات لازم بتنتكيب كاتغايب كفتحون دكالا يكونن أو وش تذلو ساقمات مغدا تايبلون نعو قديف كحجيم ليرترا تخصص ليرترا خمس تقبر على حنسان مستقراي تسانيا خمس تقبر على حنسان فانو خمس تقبر على حدا خمس تقبر على نقزا روسو ናይ ኩናት ወይ ኩናታት ናይ ምድላው ዝበሃል ዘሎ ራእዩ ላይ ዘድልዮ ጉዳይ እውን ኣይኮነን ብዝርዝር ብሻዕራ እውን ብዝተፈላለየ መንገዲ እውጅ ኩናታት እዩ እዚ እውጅ ኩናታት እዚ ክትጉልበት ምእንቲ ኤርትራ ከምዚ ትገብር ኣላ ኢልካ ክሲ ናብ ዋና ፀሓፊ ምፅሓፍ ዘሕንቕ እዩ ዕሸል ከምኡ ክገብር ኣይኽእልን እዩ ግን
وردنا بلو حدش نجار أكونن كتبت لكن أو إثيوبيا خمونا قاتم يفلتني 5 حين نجار ترى يفلتني الحجيز الله قد لكن نتقوم بزبط عدو على كذا شجر كافة تحركن شجر كافة تحرك تكسس تزين له تسلبيتك أقوله بجري كونن بيوهنا تاكونن بتصبغ دليل تقبع من التحقيقات سجروا لذي حلفنا يو موالات لعو زخطن نابز حاشة مسعي زوصلنا زمنا خل مسرط علينا سقا مقا خل يبلنا كنا ترى يبلنا يلنا كانوا وفر لنا سواعيلو تسريح له عندي حبتات عمودات نعو بايتا رقيسكا خويناتنا تدالخا مسيغات تخصص إرترا بينا الوجه بينا المموات أنا سمعوين بحكي قرمو يقولون خدمة نقميت سلبتا حصوت بالدنقار كمزنا مسألة عن طريق إثيوبيا وانت راي فلتني الذي نحن قداي تراي قولن نغزاو سنا هزبتات إثيوبيا قداي سلدوخنا نزي خوابيس فترة صدر كم زاتري واز لهم ولا حنت زغد فلي يبلون تكونات دما اتزغرم كابت زبلو كساب حجي ممليسي وتزربا كبدتنا وسخ زخيد زلو ابتي بريزنت سياس كزارب كله زنبره كنتات ناي ابن لومن مليسي قليل زلو ابي دحريت راي كندي حسو تزاري بلو and this is the result الجنريه زلنا مالتي سو اتكونتات كم صحي قطري بريحلو ابزلو كنتات نازل ከፍተኛ የሆነ ሀገራዊ አደጋ ነው የተደቀነበት በዚህ ሰው እሱን ማድረግ የሚቻል ይመስላል ጃዋር አብይ አገሪቱን ከአብይ መንጋጋ ማላቀቅ ማትረፍ ይቻላል ይቻላል አሁን ተስፋ አለ ከ6 የዛሬ 3 ወር ነው ሶማች አሁን ባትሪ እየሞላ እየተሻለ ይቻላል ምክንያቱም ባለፉት ወራቶች ባደረኳቸው ውይይቶች በተናጠልም በቡድንም ከኢትዮጵያ የፖለቲካ ሊቃኖች ጋር ባደረኳቸው ውይይቶች በነበረ አጋጣሚ አንድ የተገነዘብኩት ነገር አለ የኛ የፖለቲካ አመራር ባለፉት 7 አመት ቀውሶች አስበነው ገምተነው ማናቀው ስለሆነ ከፍተኛ ሆነ የስነ ልቦና ስብራት በሁሉም ውስጥ ከቷል ሁሉም ምን አይነት አደጋ እንደመጣብን ተገንዝቧል ይሄ የኛ የፖለቲካ አመራር ፖለቲካችን እንዲሳከን አድርጓል انتايو زلو تدي بيت اب اثيوبيا بريزنت سياسه بقدمي تاكبل سمعنايو اثيوبيا اكمزا عينت درجه وردت ويون كمزا عينت قوس زلو مراحي ويون مرحنت اغاطي مو يفلطن يا تاريخنا اثيوبيا قبل سمعنايا صنينا جوار دما اكزاكتلي نتا زربات يان تايبلالو اثيوبيا اكمزا عينت درجه ابزن زحلفه شوات عام زرايو تقوسي كومريا يتفلطنيا اتي تسفا خلنا دينو مخانو كاب منغاغا ناي ابك توص ዛ ሀገር እዚያ ኢሉ ይዛحتو زلو تيدروس ባል እንታይብለሎ أبزن زحلفا مع وانات نقبرو زلنا ركبات كريو خلقو تسفا زهبيو مغنياتو قد مستوسن غزي كوم خد قبرون زي حسابي نيرو تابي فطير وزن بري انا مغاغلكا نتانصارتي ناغبركا كابكينات كاب اغرغر ناغبركا امها موداتا بزي بل حسوتن قطفتفن متلالن زخيزلو زفطرو صقم قليل كم زي كونن حججن اتي ፖለቲካዊ ኢሊት ናይ ኢትዮጵያ ነቲ ኩነታት ናተረደ ናብ ሓደ መዕለበ ንክመት ይፅዕር ከም ዘሎን እቲ ዝግበር ዘሎ ኩነታት ድማ ተስፋ ዝህብ ከም ዝኾነን ካብቲ ዘለዎ ሽግር ንኽወፁ ተኽእሎ ከም ዘሎን እዩ ዝንገር ዘሎ ስለዚ እዚ ሓደ ካብቲ ኮንፊደንስ ቢልዲንግ ነቲ ናይ ኢትዮጵያ ኩነታት ማለት እዩ በት ነቲ ሚድያ ናይ ኢትዮጵያ ዝያዳ ዶሚኔት ገይርዎ ዘሎ እንተሎቲ ፅንሂልና ንሪኦ ኣርእስቲ ብዛዕባ እቲ ናይ መፅሓፉ ኣብኡ ዝተገበረ ድራማታት እዩ ሰዎች ዝም ብለው አሁንም እንደንትን እንዳትወስዱ ቴዲ ይሄ ጸራቢ ስብስብ እንደዛ አይደለም ይሄ ሀገርና ህዝብን የማዳን ከልብ ታምኖበት ነው ሰዎች እየተወያዩ ያሉት በተለያዩ ሰዎች በተለያዩ ውይይቶች ውስጥ በሚዲያ የሚቀርቡ ብቻ ሳይሆን በግልም በተለያዩ ስታየው ከተለያየ ጽንፍ ላይ ናቸው የምትላቸው ሰዎች ሳክነውን ያገኙዋቸው አሁን ሰሜን አሜሪካም ሲሄድ በአውሮፓም ያ እተን ጎብረ ዘለና ድማ ካብ ጽልና ያብስ ተበገሰ ከም ዘይኮነ ኣብዚውን ስምዕዎም ጋሻ ሳጥቢ ካስዓሙ እዩሞ ቅልጥፊ ኩስ ዛባሕራ ያረክቡኒ ዝተኣሰረት ኢትዮጵያ ክህልወና ኣሎ ኢሉ ዝምነት ኢትዮጵያውን ተልዩ ግን ዝሞተ ጥራሕ እዩ ኢሉ ብውግእ ኣይነኣምንን 5 ዓመት ሙሉ ተለማሚፅና ኢና ኢሉ ብሰላም ብናይ ዓለም ሕጊ መሰረት
ባሕርና ቀብሉና ይብሉ ኣሎ ብዓለም ሕጊ መሰረት ከመይ ጌራ ባሕሪ ክትረክብ ትኽእል ናይ ሕጊ ጉዳይ እውን ኣይኮነን ግን ኖርማል ስኢልካ ከም ሓደ ዝኸባቢ እዚ ዝፈልጥ ሰብ ተጠቃሚ ክትበሃል ትኽእል እምበር ባሕሪ ኣርክብ እያ ሃብያ ዝብል ናይ ዓለም ሕጊ ካበይ ከባቢ ጎግል ገይሩ ክረክብ ኤንወይ እዚ ክትርኢ ከለካ ናይ ምውራር ምልክታት ውግእ ናይ ምኽፋት ምልክታት ኣለዎ ዶ ድሌት ኣለዎ ዶ ይመስለካ ብወገን ኢትዮጵያ ዓቕሚ ከም ዘሎ ኮይኑ ትዕዘብትኻ هو ዝሓዝ ፍክሮ ዘለ ኣብይ ኣሕመድ ዶክተር ያዕቆብ ሃይለማርያምን ጀነራል ጻድቃን ገብረትንሳኤ ናዝኒዕና እዮም ዝብሉ ናይ ምርካብ ዕድል ኣለዋ እዮም ዝብሉ እቲ ናይ ዶክተር ያዕቆብ ሃይለማርያም መፅሓፍ ኣንወይ ኣለኹ ምሳይ እውን እኒአው ዚብ ቅድመይ ስኡልካ ሃተውተው እዩ ዝብል እገለ ከምዚ ገበረት እገለ ከምዚ ገበረት እዩ ዝብል እቲ ናይ ጻድቃን ንሱ ከይረኣኽዎን መመረቂ ፅሑፍ እዩ ዝበሃል ግን ኢትዮጵያ ባሕሪ የድልያ እዩ ፅሒፍዎ ነይሩ ከመይ ዝርከብ ኣነ እሲናው ብኢንተርናሽናል ኣለው ናይ ተጠቃምነት ሕጊ ኣለው ኣብቲ ጎግል እውን ኣቲኻ ትሪኦም ትኽእልካ ዝኾነ ፅሑፋት ተውሪድካ ተን ላንድ ሎክ ዝኾና ዓድታት ከመይ ዝጥቀማ ኢልካ ኣብ ዓለም ዘለዋ ከባቢ 47 ኣከባብታት ዓድታት ከመይ ዝጥቀማ ኢልካ ክትሪኦ ትኽእልካ እንካን ሃባን እዩ ኣክሰስ ናይ ምርካብ መሰል ኣለዎ ካብዚ መለስ ቁርፅ ኣቢልካ ግን ልዕላውነት ናይ ዝኾነት ዓዲ ክወስድ እየ ተዚኦ ወሲደ ከዓኒ ክቅጥቅጠኩም እያ ታዘራ ሓስታ እዩ ዘለይ ቀልጢፍኩም ትውሉ ትኾንኩም ሃውኒ ንኤርትራ ይነግሮም ዘለ ባይወይ የፕሬዚደንት ኢሳያስ ይነግሮ ዘለ ንህዝቢ ኤርትራ ብሓፈሻ ይነግሮ ዘለ ተዚኦ ኮይኑ ግን እዩ ዘለ ኢትዮጵያ ናይ ባሕሪ ዘይብላ ኢትዮጵያ ክትህሉ የብላን እስረኛ ዝራ ዘለማ ባሕሪ ዘይብለን ዓድታት ብዙሓት እየን ኣብ ጎነን ዘሎ ባሕሪ ካይጥቀማ እየን ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም። ይሄን ለማሳካት ውጊያ ግጭት ያስፈልጋል ብለን አናምንም። ለዚህም ነው ለአምስት ዓመታት ስንለማመጥ የነበረው። አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ሰላም ታስቀድማለች፣ ደህንነትን ትፋለማለች፣ መውጫ መግቢያ በሯን ታበጃለች። ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው። شوف ዝብለኩም ጸንሄ ንኸጋንን ኢሉ ይኮነ ነገለ ይኮነ ኤግዛክትሊ ብዝቃልጠፈ መንገዲ ክግበር ከም ዘለዎን ነቲ ንሕና እንደልዮ ዘለና ንከተተግብሩ ድማ ብዓለም እንግሊሽ ተርጉሞም የውፅዎ ኣሎ ግን ኣለሳሊሶም ናይ ብሓቂ መታለልቲ ምዃኑ ከፍልጠኩም ኢለ እቲ ትክክለኛ ግን ብዝግብኦ ቋንቋ ንሕና ኣብቲ ፓብሊክሊ ነቲ ቋንቋ ተርጉምና ናይ ምውፃእ ስራሕ ክህልወና ኣለዎ። ብርግፅ ካፓሲቲ ስለዝሓፅረኒ እምበር ነዚያ እውን ከውፃእ ይሓስብ ነይረ ግን somehow ብዙሕ ነገር ስለዝወፅእ ዘሎ ነቲ ካደ ኣቀዳምነት ሂበነት ናይ ኣሜሪካ ሪስፖንስ ኣቀዲመ እምበር እዚ እውን ክወፅእ ዝግባእ ኣብ ካልእ ግዜ ከውፅኦ እዩ። ስለዚ ነቲ ንሱ ኤርትራ ንምፍርራሕ ዝጥቀመሉ ዘሎ ታክቲክ ኣነ ዘለኽዎ እንተዘይብኩምኒ ዝዓይነቱ እዩ በታ ኣነ ዝደልዮ እንተዘይጌርኩምለይ እምበር ከምዚ ብሰላማዊ መንገዲ ክገብር ድልየ ዘለዎ ብሰላም ዝደሊ ሰብ ኣየፈራርህን እዩ። እዚ ግን ኣፈራርሂው ከምታ ቢተውን ስታሊንን ክብልዋ ፀንሑ ኣገዳሲት። እዚ ድማ ብወገን ትግራይ እውን ከምኡ ዓይነት መረዳእታ ንኩሉ ዝግበር ዘሎ ፃዕሪ ናይቲ ሚድያ ኣገዳሲ እዩ። እዚ ከዓ ኣስተውዒልና ክንሪኦ ኣለና ብኩሉ መንገዲ ኮንሲስተንት ዝኾነ ምርድዳእ ተመሳሳሊ ምርድዳእ ክህሉ ከሎ ኣብዚ እውን ንስማዕ
مقالة بتدقاقامي سب ألبو نفاري ترخم زلات حابيرو إتا درون كم تيستبحالة نعمرار حان مقصالدو ويس من كساس نمكتتال زبل ناي بزحات حتى ناب شدش تمسكرم كل تشن 10 شمانتن آمة مرت أبزو وقح كاب ساعة 10 ربعي كسابر عقود دل 10 حدا ليتي قبل على سماي تقراي درون أب كربار حقات كتزاون كم زحادر الزوز حاوري تتات يملكتو دمس تا درون أزي رباش ندك أزخل كلن كم زنبار زحبرو اتون في الفلات درون أسرعات أبي حمد ناب تقراي زقبر أم للسقنا شدش تمسكرم فلا ما يكم زيكون يتعصون ليت بترقاقامي درونات أب كل أير تقراي انتزاونا 5 حدرا حوحاتون أم مجلسي تعيسون يريم اتي تقبار مقد سلطانايتي أب بارلما زقرب مفرح 5 خونز تعص قالو قنات هزبي كاسينون غيدك اسك فرح كشقرارن بفلاي دما نعديتاتن حساناتن ناب شعولو زأتي صار هزب تقبار يولو كم أون اتي تقبار بقد تانو علي بريتورياون ناب حدقا زأتن أبي حمد قبل الحزب تقراي زلوهم زي زاري حلمن تلمن جونوسايد زار المخانو بوزحاتي قلت صلوهم سرعات بلسقنا نبوليتيكاون والتحدراون أمرار حان مقنصال أبز حالف عمت ورحسانم درونات ناب تقراي ليخم مبارو أبت وان تسبسيبون يريم اتنحزي أب سمايات تقراي بفلاي دما كتما مقالة النازر زحدرا زلوا درونات كم تمساسالي تقبار نمفس عمدو ويس نخالي علامة زوز زرزر حبريتا يلن جاو من محدار يخون سراوي تقراي كم أول حوحات قنا أبزي قداي كم تري ود لهم أبي أحمد درونات ناتو ناب مغلي ناب تقراي أنت سكفراري أنت سلي حبري تاخجبر بزح كم زملاء لسه عايز نقر I think تي بوجن تقراي زلوا زبون تبع تمساسالي مرداتان كونتاتني زلوا أبدي أسمع واسكه. رو منجس فيدرال ناب حسب ديو كيد فلما ويس أتقراي زلوا كونتاتيو كترزول تفعلوا حسابات يرى الله تايد ليتو زول استكنري حزيتي دليت مراري مرار من قديو تنين ودأت علامة وسلطان متصالي بمسارته أنا موقسية وزي كل زي دقاقي مزولوت عيو أبي أحمد زهون هزوا علماء يقولون يتي ناتي أبي نزقورم صراحة تزرق له كابنا أبي بحري توقسي كابنا أبي تقباراتن زمتهم زمتهم الأوان زو سدم سقمتات كتر خلها زغون هزواو النت يقولون ملعليو مرأيو نايولكو سلطان هزواوي زغون سرعات سبت ميتنا متى أبدخنتنا نبرة بزح محوراو قوسي أبزوللو أصورنا جزء نهزونا ردون نفنا قلن ناتفنا يوعلن سلازي كلهم كجورهم زغل سقمتات وي كلهم هزون زغورهم زلوا سقمتي هزواو أجندة زلوا ما يكونن جماعات نمسا فتح المرققات وين إثيوبيا لعلنا المرققات أيكونن ناولكيو سلازي مستي أتحس كذا العلكاي حتى أبي كور كم زغل بتدقاقامي يقلص له بقالع مالتي وين يكونن يا كم زين رياض لنا هنا كابكالوتن ملسته واهبوني ريو بزي سمعوا برهان جلا أوزري إذا لو محازتن نفس قرايد فلتوين بقول عنه أنا فتير ووان كولي خلي نتزفتر نتزعويم حزبي نتناوز درجة ذي زوج أحم حزبي كابدي أمون بي أمون زولدوه من العلي هيوتهم والعيلو عدحينو عاوز حزب وصحم وزلو درجة خوصحو نايس قراي أستواصعو أبزو خانة كزي زقوان حلينا اللبونا نزلوسا كرسع زي ولي في المارشال برهان جلا يا
tell them መንጋር ዘድልየዩ ማሪኾመውን ስለ ዝነበሩ ተዘረባ ኣብ ዘበኖም ይት ወታደራዊ ማዕርግነትን ንላዕሊ ገጹን ዕድል ክረክብ ዝኻለ ናብ ጽምዶ ሓንቲ ብዚ ናይ ትግራይ ሚድያ ዝኾኑዋ ዘለዉ ካስምዑ አላቅ እክደከ ሰይጣን اسمع وول وانفس قدس عالم አላቅ እክደከ ሰይጣን ትግራይ እንድሕዳ ተገንፂላ በስመ አብ ክትገድፈኒዋ ሓደ ናይ ኮንፍሊክት ሪዞሉሽን ሜካኒዝም ንምስራት ሃገርነት እዩ ኤኖ ኢዛ አዳራሽ እዚኣ ዛነለማዓንቲ ትግራይ ሃገር ሃምለይ ትኾን ምልክት እያ ኣነ ብጣዕሚ ሓፊረ ታሪክ ብደንብ ጌርካ አንብብ ወይ ድማ ሓቀይ ከምቲ ስኻ አንብብ ዝበልካ ስኻውን አንብብ ወይ ሌኻ ብስምዕት ሃገር ኣይምስረትን ብስልሕት እዩ ዝምስረት ዝስሩ ሓደ ሓዲኹም ኤርትራውን ሓዊስና ካብ ኣምሓራውን ካብ ዓፋርውን ሕዲግና ዓዲ ክንምስርትና እናበልኩምስ ንጹርኔና ትብሉ ኣለኹም ትግራይ ብሄራውነት ሕቶሲ ከም ኣብነታት ከም ገለ ትላዓል ትኸውን ንኤርትራ ፍሪሰ ትግራይ ሃገር ክሃንጽ እየ ዝበላ ኣየናይ ብሄራዊ ሓይሊ እዩ ኣብ ኢትዮጵያ ትግራይ እንድሕር ክትቕፅል ኮይና ከመይ ጽንፈኛ ብሄርተኝነት ኢና ክንገድፍ ዘለና ሱፍ ተኸዲንካ መፂኻስ ብሄርተኝነት ሕንጉጓ እዩ ክበልዐኩም እዩ ከጥፍአኩም እዩ ከምዚ እዩ ነውሪ እዩ ነኸም ዝበሃል ነገር የለ ሓሳብ እኮ እዩ ኣብቲ ጾም ኣርባዓ ብጣዕሚ ፀጊምና ነይሩ ምክንያቱም ኢትዮጵያ ይብል ድሓር ሰብኣይ ኢትዮጵያ ኢሉ ከምብዎ ከሎ ጎኑ ዘሎ ከዓ ሃገረ ትግራይ በል ይብሎ መዓት ውጥጣት ከም ዝነበረ ኣነ ፐርሰናሊ ይፈልጥ ማለት እዩ ዶክተር ተመሊስካ በቲ ዓቕምኻ ልክዕ ሓረስታይ ኮይንካ ንምምራት ትፈትን እሞ ነታ ፎቶ ዓዲ ውዕለት ውዓለላ ብቻ እየ ክብለካ ዝኽእል ገባርና ዝሰርሖ ዝኾነ ይኹን ዓይነት ስራሕ እናተሰርሕኹ እየ ተማሂረ ሕዚ እውን ነፍቲ ዝነብረሉ ገዛ ሕርሻ ዝመስል ነገር ይምክር እየ ባዕሉን ክረክብ ትግራዋይነት ዝበሃሉን ክረክብ ኣብታ ሕጃ ዘላ ኢትዮጵያ ትበሃል እውን ቦትኡ ክረክብ ዝፅዕር ሰብ ተደናገረ ኢልኩም ሓዝዋ ንዙ ኩሉ መምህር ንዙ ኩሉ ሰራሕተኛ መንግስቲ ንዙ ኩሉ ዳኛ ንዙ ኩሉ ዘገልግል ዘሎ ንህዝቢ ዘገልግል ዘሎ ራዲካል ምግባር ኣግባብ ይኸውን ንፅራ ከም ንሪኦ ዘለና ሃከነ መዝራብ ትግራይ ሃገር ዶ ትኹን ኣይትኹን ዝብል ዲቤት ክንምንታይ ቀውሲ ፈጢሩሎም ከም ዘሎን ኣይ ቲንክ እቲ ፌዝ እዩ ሃገር ክኾኑ እንተኮይኖም ከምዚ ዓይነት ዲቤት ከድልዮም እዩ እቲ ህዝቢ ኣብ ሓደ ኮንሰንሰስ ኣብ ሓደ ዕላማ ብሓፈሻ እቲ ክቃለሱ ከለዉ ሓደ ነገር ኣብዚ ክንፅር ዘሎ እቲ ክቃለሱ ከለዉ እዚ ኩነታት ዝንፁር እዩ ነይሩ ትግራይ ሃገር ክኾኑ ከም ዝኽእሉ ንፁር እዩ ነይሩ ኣብ ምቾት ምሳተኻ ገለገለ ኢኻ ድማ ጠቕላላ ምቾት ኣብቲ ሃገር ኣይትኹን ኢሉ ልክዕ ከምቲ ኣብ ግዜ ሓምሳታት ነቶም አንድነት ኣብ ልዕካ ናስቲኻን ናፅነት ኤርትራ ምስ ኢትዮጵያ ይድሕሸኩም ክብሉ ከም ዝኽእሉ ትግበር ዝነበረ ፕሮፓጋንዳ ኤግዛክትሊ ኣብ ድማ ናይ ሃይለ ስላሴ ሞዴል ወሲዱ ንበዓልዚ ዶክተር ዲኻሎት ናብ ልዐ ሃገርነት ትርጉም ከም ዘይብሉ ንትግራይ ክኸውን ዘይክእል ዓቐበት ምዃኑ እዩ ዝእምኖም ዘሎ እቲ መንእቲ ኣዲስ ኣበባ ከይዱ ዘይረብሕ ዘሎ ነቲ ካብቲ ቃልሲ ክሳብ ሕጂ ኣብ ተመሳሳሊ መርገፁ ዘሎ ድማ ትግራይ ሃገር ክትከውን ኣለዋ ዝብል ዲቤት ኢና ንርኢ ዘለና ዲስ ኢዝ ፒውርሊ ናቶም ጉዳይ ናብ ፅምዶ ንኸይድ ሌላ ጉዳይ ነው ግን ወሬ እነሱ ወሬ አያወሩም እኮ ወሬ የለም ጸጥ ነው የሚለው አሁን ስለ ጸጥ በነግራሽ ድሮም ጀምር ነው ህወሓት ቲፒኤልኤፍም እነሱ ተጣልቶ በነበሩበት አሉ ጊዜ ቲፒኤልኤፍ ብዙ መግለጫ ያወጣል ብዙ መግለጫ እንደዚህ ነው ሻዕቢያም እንደዚህ ነው ምናምን እንደዚህ ነው እንደዚህ የሆነ መግለጫ ሲያወጣ አንድ መግለጫ አንድ ሰንተንስ መግለጫ ወጡ አንድ ሰንተንስ መግለጫ መልስ ትም ዝበልና ትም ከስነብል እዚኣ ከስማዓኩም ሶሪ እዚኣ ጉዳይ እዚኣ ምስታ ፅምዶ ኣይትኸይድን እያ ግን ኣገዳሲት እያ ንሻዕብያ ትገልፅ እያ ትም ዝበልና ትም ክንብል ስለ ዝደለና ኢና በቃ አለቀ ዝም ያልነው ዝም ለማለት ስለፈለግን ነው አሉ ዘጉ ቻፕተር መግለጫው ተዘጋ የኢትዮጵያ ቴሌቪዥን ባሉት እኛ እንደዚህ ነን እኛ ዓለም ይወቅልን አይቀሬ ስለሆነ መነጋገር አለብን ይላል አይቀሬ ስለሆነ ይሄን አይቀሬ ደጋገምከው እኮ በቃ ሰው ሰለቸው አታደርገውም እያለ ነው ብዙ ሰው አታደርገውም ይሄ ዝም ብለህ አታጎብጀን ማለት እንደምታሸንፍ አውቆ አይደለም እንደምትሸነፍ ስለሚያውቅ ነው ምናምን የሚለው ቋንቋ ከምሪዮ ዘለና ስታሊን ነቲ አብን ካድረታቱን ናይ ባሕቂ ደላ ገይሩ ይዝሃርሞም ዘሎ ስለዚ ነቲ ስትራቴጂክ ሳይለንስ ዝብል ናይ ሻዕብያ ፖሊሲ ንዓቢ ብፍላይ ኣብዚ ናይ ጉዳይ ናይ ባሕሪ ክንምንታይ ግዒሮም ከምዚ ገይሮም ሻዕብያ ብስቕታ ስዒርዎም ጽቡቕ እዩ ብናቱ መንገዲ ከም ኢሉ ክዛረቦም ከሎ ደስ ይብለኒ ንሕና ግን ሞር ነቲ ትሩስ ንዓለምና መንጋር ጽቡቕ ምዃኑ ነግር ኢና ምናልባት ንሱ ዝክብሎ ከሎ ደስ እዩ ዝብለኒ እቲ ሳይለንስ ናትና እውን ነፍሱ ዝኻለ መልሲ ክንብል ከለና እዛ ጫውጫውን ሓሶትን ዘስከረ ዓለም ግን ብስቕታና ጥራይሲ ውፅኢት ተምፃእ ሓይሊ ስለ ዘለና ኢና ንዕወት ዘለና እምበር ብስቕታሲ ብዙሕ ሓደጋ ክመፀና
كم زخل بفلطينا سلازي ولا قاسقتا زخل وانت خونو أجل جلنا تحكي أبرت عكاب مزراب نزق أنقانا بوليتيكا على ملباسونا قداسي وتهدروا عقمناتنا منقس شعبيا كم زمرت منقس يرتا كم زمرت أبت دبلوماسي جن عاري صبغ مخانو أبزيا بزعبة صمدو زتجبرون حنت الله من أربعتنا كينيا زياونا قداسي تانيرا كتخنبل صمدو نسبة تقرأ نسبة إرتران كهزب حالفون كمعل اللو زبل من هذا اللي صاحبه يتقطوا المنتال سنة تملكت يشتغل. I was so excited to see my own people who can speak my language from the other side. Ergan kon iruma isimma. نتوم برونا أبتي نو أورومو أب إثيوبيا زلون كينيا زلون نكزارب كليو دسيلوني حزبي بخلتي وجن زلو ناي بحق بحدك صرخ خم زلو يزبل زلو أورومو أو إثيوبيا زلون كينيا زلون كم عينت قانقوا بيرترا زلون بإثيوبيا زلون سم دخل قبر خلوجن ألرجي كوين ولو it must be something زون نتيجة برزلو بفلا يبوجن تجارو نتكون تات تبوج يرب نكردو وز جبري بوجن يرتراقوا أقدم مسألة تردد بزح حبوتات جزية كانت فاين خلينا اسكما ما غرتنيش تكن بكم ما نبتنا يرتراق صقر زيد يكونسي مبرابع أي كلبي إذا ما برشاد شيء actually أبز عداب تجبر مالتي إذا ما برابع أي كلبي homeless ينيرو أبتي homeless كابو وسيو بشلتر جيرو أمسينايو أجتي يقدموا زلمودو طبيعات نيرو وحف مبلع وزتي أجي لك هم كل عها كنا هنا أجي تشكروا جن وحافي بلع إذا ما برشاد شيء actually أبز عداب تجبر مالتي بحار انتر أخيو كرساق وحافي زخون كنا هنا أجي تشكروا جن وحافي بلع وحافي بلع أخا كرساق وحافي زخون سلازي نقالو سنيرنا بزوق تقاليسنا هيو بحار انتر أخيو طباياتو كوفيلو سلطاني فاتشو كوفيلو سلطاني مغنياتو كيزي كلبنات ناسي مريمانتي نعوز مصر كلب نيرنيو بحار كا هوملس مسيو وحاف سلزبل حنت صبق نجر كاب أفوت سايكليني وحاف إن وحاف أوت يلو انتا يسوق جانك إن جانك أوت إذا رسحات مبلغ أنت زي قديفك كله رسحات كمو ساتو هتو بلاي تقولين هم مزمر لحنك يغني اللي أبدأ هنا نزدي ناي إيرترا بريزيدنت أبدأ جبر بادور هاي نزا تراش تبلسك أدي حكالي لكم سكانو قروا لي أنا تأمي قيو تقالي دي خوسيت كالي سلم تاي تبغى غير كده تقاس كان أم كيري تراش إن تراش أوتي لو سلزي الزون حتى نفسه صغالي بوليتيكا ناي دم بتقاوم من توري دا خمسة أنا خمفلت إلى ترايتش crazy أنا إلنا الحلفنزي بزح أبو كومنت خن قبراين خلينا جنيا تيس أجمع كاب جزينا أول هاي خيرالو بقولي نايت أمدو بوجن عفارز وتزول حبريت هذا ما كم دري زلنا أبي عفارز وزبجساون كاب جزينا إننا موتت خيط كم زلان حزب عفار كاب جزينا نبير تراجسو يوحس كم زلون أبي أحمد دما نتا عفار كما جندا كتكملا زفتنه تموتو خمزلان قصالي زي ابديت حبريتات وص زلو دما هياو ابنت نايتي زغاطم زلو بايتاي سلازي ازو النفس زخاله رياليتي كنبلو نخلينا نغطل ابت زينا حنت كابتن دس بلتني منستر حبريتانا إرترا نايتي ام ديجيتال فنوتات راديون تلفزيون بناي تشاينا كيلاتات سلطنا يوهبهم كم زلو زغلص حبريتا ابناتهم بيج اوت يوم نيرم سلازي absolutely what we need إيرتران as a digital media dominate كتقبرلوا مغنياتو تي mainstream media نيرترا زخونا يكون نيرو عدل سلازي وهبا أجندا أنصار إيرترا سلازلو نزي حجي mainstream media جن opening نخلو ككمنات كم تأسس عفن ككمنات ككلة بقعتن كتقوي يلو زلكاي سلازي إيرترا وحد حزب اللوا مستكال قربابتا سودان دي إثيوبيا دي كتر خلقا إيرترا وحد حزب اللوا جن نتبزعي نتوحدي بكواليتي باستراتيجي كتحالفو تخلي خاص لذي ازي انا زي ناب اير تي في متيوز وهاب زلو كاب تشاينا خون كل ما always it helps معناته تمعربا ميديا definitely
ኤርትራ ዘሎ ስእሊ ክሳብ ሕጂ ተቀይረና ኣሎ ስለዚ ምስ ቻይና ዘሎ ዕምቀት ነቲ ቴክኖሎጂ ተጠቂምካ ከመይ ጌራ ኤርትራ ኤክሰል ትገብር ጽቡቅ ዝኾነ ስልጠና ኮይኑ ውፅኢቱ ኣብ ባይታ ክርዮ ድማ ተስፋ ንገብር ብፍላይ ነዚ ኤአይን ካልእን ተጠቂምካ ነቲ ዘሎ ሕፅረታት ብቴክኖሎጂ እናሰገርካ ክግበር ዝኽእል ድማ ዓብይ ኣስተዋፅኦ ክገብር ይኽእል እዩ ቀፂልና ቋንቋ ዲፕሎማሲ ብወገን ኤምባሲና ኤርትራ ኣብ ኢትዮጵያ ማለት እዩ constructive discussions today with His Excellency Ambassador Javier Nino Perez, EU Ambassador to the African Union. At Biniam Berhe, Abzu Ari Gabr Kamzalon, Eritrea is coordinating the preparatory work in its role as interim chair of EU subcommittee multilateral cooperation. Slazi Eritrea up to good diet sat of up to African. ሕብረት ኣፍሪካን ኢሮፕያን ዩኒዮንን ብሓደ ዝገብርዎ ከም ሓውሲ ሳብቸር ኮይና ኣብ ምድላው ስለ ትሰርሕ ዘላ እዚ ድማ ኣከም ክትነጥፍ ከለካ ድማ ንኤርትራውን ፅቡቅ ባይታ እዩ ዝፈጥረላ ናይ ብሓቂ ዘሕጉስ እዩ ይገብርዎ ዘለዉ ጥራይ ዘይኮነስ ፖስ ክገብርዎ ከለዉ ድማ ደስ ይብለና ብምቕፃል ካልይቲ ዜና ካብ ኤምባሲ ናይ ኤርትራ ኣብ ኢትዮጵያ ወፅያ ዝነበረ ድማ it was a pleasure today to welcome and exchange views on issues of mutual concern with Mr. Guang Kong the new special envoy of the United Nations Secretary General for Horn of Africa. Zidma na UN special envoy ni Horn Africa dio ni new special envoy of the UN Secretary General to Horn Africa aflu lukhna to selo zkhone baqadamay mis ambassador Sofia Tasfamariam tarakhibam niram jidma ab Ethiopia mis ambassador Biniam tarakhibam allo zkha ጽቡቅ ዝኾነ ስራሕ ንኩሉ ነቶም ኣገደሲ እናረኸብካ ኩነታት ምግላፅን ዘድሊ ሓበሬታ ኣቐዲምካ ምንጋርን ኣዝዩ ኣገዳስን ውፅኢታውን ስራሕ ክኸውን ከም ዝኽእል ንኩልና ንፁር ኮይኑ ይስማዓኒ ስለዚ እዚ ዝቕፅል ዘሎ እውን ኣዝዩ ደስ ዘብል እዩ ሓንቲ ዜና ለንቀነ ሰማዕኳ which is a little bit weird እስከ ንስማዕ ኢኻ ንሓቁ መላይ መላከ ሓወይ ከመይ ኢለኻ እሞስኻ بلا بتعم صبو وا انا بقى تشجيره دويللك يغريت اكبر لي سمعوا خلو بزمعات بجها طبق الله لك تزاربو وقت قبلهم ما يتحمل قبلهم عيننا حبيتو بقى فهمزو خبلو روح سودا لا يدرني واحد روح سودا حدش زي حداش يا بس إذا جيرام قال جيرام تأثير لهم كلاتهم شاركوا له غني مالو زخل التوعات مالتي خابت مال جميرهم روح سعود أمت مستدرا خامل أكا حوي مسؤولات كا مستبخري عينها بخر دخنا عينها ولات كا كبرت بعلت بيت كا روح بعل سعود أمت معهم كان كلهم كلهم بيكراوس أبو تراي كلهم لا መቸም ኣብዚ እዋን እዚ ዘይንሰምዖ እኳ እዩ ዘይብልና ግን እንታይ ከም ንገብር ከማን ጠፊና ኣሎ እዛ ዘረባ እዚኣ ድሕሪ ሕጂ ዝኾነ ሕማቕ ተጋጢሙ ናይዞም ኣርቲስት እሲ ሓሶት ኢልና ንክንሓልፍ እዮም ዝገብሩና ዘለው በኳ ኣቢልካ ዶ ወደይ ዘየለ ነገር ትዛረብ ኢኻ እቲ ፅቡቅ ነገር ግን ኣነ ኩሉ ግዜ ደጋጊመ ዝብሎ ከምዚኣ ጌርካ ነቲ ሓቂ ነቲ ህዝቢ ኣጀንዳ ከይኮነት ከላ እዚኣ መን ጌራታ እታ ቪድዮ ጥራይ ረኺበያ ግን ከምዚ ጌርካ ነቲ ህዝቢ ደው ኢልካ ክፍታሕ ንዝኽእል ነገር ኤክስፖዝ ምግባር ኣነ ይፈትወ ስለዚ እዚኣ እታ ኣጀንዳ ከምዚኣ ገይሮም ነቲ ሓቂ ብምውፃእ ዝዓፀውዋ ድማ ደስ ኢሉና ኣነ እኳ ከይሰማዕኳ ይሓሊፋትኒ ምስ ሰማዕኳ ድማ ስለዘይነፀረትለይ ሸለል ኢለያ ነይረ ነዚኣ መልሲ ምስ ሰማዕኩ ግን ብዙሕ ሰብ ኣብ ልቡ ካልእ ሒዙ ክህሉ ስለዝኽእል ኢለ የምፅአ እያ ንቐፅል ከም ትሪእዎም ዘለኹም ጀጋኑ ተወዳደርቲ ናትና ድማ ኣብ ናይ ኤሊት ስፖርትስ ክልቲኦም ናትናኤልን ቢንያም ግርማይን ኣብታ ናይ መወዳእታ ቅፅበታዊ ውድድር ክልቲኦም ኣብቲ ላስት ኩነታት ነይሮም እዮም እንተኾነ ኣብቲ መወዳእታ ቢንያም ሳልሳይ ናትናኤል ድማ መበል ሻምናይ ኮይኑ ብምእታው ናይ ብሓቂ ደስ ዘብል ውፅኢትን ዘኹርዕ ዘሕጉስ ዘዕግብ ውፅኢት ኣምፅኦም ኣለው ኣብ ዝመፅእ ዘሎ ወርልድ ቻምፒዮንሺፕ ድማ ዝበለፀ ውፅኢት ክቡና ተስፋ ንገብር አይ ቲንክ ዲስ ኢዝ ጀስት ቢግኒንግ ንቐፅል ሙሽን ወርልድ ቻምፒዮንሺፕ ናይዚ ዓመት እዚ ኣብ ኪጋሊ ኣብ ሩዋንዳ ዝካየድ ኮይኑ እዚ ድማ ካብ ዕለት 20 ጀሚሩ ንሓደ ሰሙን ሙሉእ ክቕፅል ማለት እዩ ኩለን ሃገራት ብመንገዲ ተወዳደርተን ማዕሪገን ክሳተፋየን ኣብ ዝውድድ
ኣብዚ ሕጂ ዝካየድ ናይ ወርልድ ቱር ወርልድ ቻምፒዮንሺፕ ዝበሃል ኣብ ኪጋሊ ሩዋንዳ ዝግበር ኤርትራ ብዓበይቲ ተወዳደርቲ ክትውከል ምዃና ነጊርና ነርና ከምዚ ሕጂ ትሪእዎ ዘለኹም እዚ ሓውና ኤምጄ ሚድያ ገለይ ዝብል ነዚ ኩነታት እዚ ብቀረባ ሪፖርት ዝገብሮ ይፈለው ግበርዎ if you really want real time ሓበሬታ ብዛዕባ ስፖርት ብዛዕባ እዚ ናይ ሳይክሊን ብፍላይ ፅቡቅ ዝኾነ ኣፕዴት እዩ ዝህብ ይከታተሎም እዩ ኣብ ኡጋንዳ ስለ ዘሎ ድማ ነዚ እውን ብፅቡቅ ክሕልፈልና ተስፋ ንገብር ዝኾነ ኮይኑ ፅቡቅ ነገር ከምዚ ትሪእዎ ዘለኹም ኢኹም ናይ መወዳእታ ሪፖርት ናተይሎም እዚኣ ክትከውን ባጌርና ክናዕፁ ሳት ዕድሚኦም ሓፂር እዩ ጉህያት ግን ዕድሚኦም ነዊሕ እዩ እንታይ ማለት እዩ ሕጉስ ከለኻ እታ ዓመት ክንዲ ወርሒ እያ እታ ምልእቲ መዓልቲ ክንዲ ሓንቲ ሰዓት እያ እታ ሓንቲ ሰዓት ከዓ ክንዲ 5 ደቂቃ እያ ምክንያቱ ሕጉስ ኢኻ ጉሁይ ግን እታ ሰዓት መዓልቲ እያ እታ መዓልቲ ድማ ወርሒ እያ እታ ወርሒ እውን ዓመት እያ እሞ ስለዚ ክንዲ ኣብ ብዝሒ ኣብ ፅቡቕ ትሕዝቶ ኣድህብ ስለዚ ሕጉስ እንተኾንካ እቲ ግዜ ከም ዝሓፅር ፍለጥ ከም ንሪኦ ዘለና እታ ዘረባ ዕድሜና ነዊሕ ክኸውን ንደሊ ኩልና ግን ከም ናይ ሓውና ሮቤል ዘረባ ክትሪእዋ ከለኹም ግን ነዊሕን ሚዘረብልን ሕማቕ ሂወትን ካብ ምህላው ምቁርን ጥዑምን ሓፂር እውን እንተኾነ ፀገም የብሉን ካብ ኳንቲቲ ኳሊቲ ይብሉ ካብ ንውሓት ብሉፅነት ዘለዎ ግዜ ወይ እውን ሓጎስ ዘለዎ ግዜ ክትሕልፍ እቲ ዝበለፀ ዝኾነ ብልቦና ክውዳእ ስለ ዘለኹ ናይ ሎም ሃርሳብ ዝጉዳይ ላይክ ግበሩ ሸር ግበሩ ኢቶኹምን ሓሳብኩምን ኣቐምጡ እናበልና ናይ ሎሚ ትሕዝቶ ኣብዚ ክንዓፁ ኢና ኣብ ካልእ የራኽበና ላይክ ምግባር ሰፖርት ምግባር ድማ ከም ወትሩ መተሓሳሰብ እናበልና ምዝያ ደርፊ ክንሰናበተኩም